ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሰራዊት ኢትዮጵያ ዶብ ሶማል ሰጊሩ ናብ ሶማል ምእታዉ ምግላጹ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ስልጣን ክመጽእ እንከሎ ምስ ኤርትራ ዝተሓሓዝ ኣሜሪካ ዘቕረበትሉ ሕቶን ዝተግበሮን ብዛዕባ ዝነበረ ኩነታትን ኣመልኪቱ ወፂኡ ዘሎ ጸብጻብ፣ ስዊዘርላንድ ሕቶ ዕቑቦም ዝተነጽጉ ኤርትራውያን ንምስጓግ ኣብ እትገብሮ ዘሎ ጻዕርታት ናብ ኤርትራ ልኡኽ ክትሰድድ ምውሳናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ስዊዘርላንድ ኣብታ ሃገር ሕቶ ዕቑቦም ዝተነጽጉ ኤርትራውያን ንምምላስ ኣብ እትገብሮ ዘላ ጻዕርታት ምስ ኤርትራ ንምዝራብ ናብ ኤርትራ ልኡኽ ክትሰድድ ምዃና ገሊጻ። ሚኒስትር ኢሚግሬሽን ስዊዘርላንድ ክሪስቲና በርግነር ሂባቶ ኣብ ዘላ ሓበሬታ ድማ፣ ፌደራል መንግስቲ ስዊዘርላንድ ኤርትራ ሕቶ ዕቑቦም ዝተነጽጉ ኤርትራውያን ስደተኛታት ንኽትቅበል ምእንቲ ንምዝራብ ናብታ ሃገር ልኡኽ ክስደድ ድልየት ከም ዘሎ እያ ገሊጻ። እታ ሚኒስትር ወሲኻ፣ ስዊዘርላንድ ምስ ኤርትራ ክትሰማማዕ ድልውቲ እያ ዘላ። ኤርትራ ክሳብ ሕጂ ሕቶ ዕቑቦም ዝተነጽጉ ኤርትራውያን ክትቅበል ድልውቲ ኣይኮነትን ኣላ። ይኹን እምበር ንሕና ኣብ ቀጻሊ ዝርርብ ኢና ዘለና። ሕቶ ዕቑቦም ዝተነጽገ ክትቅበል ትኽእል ድያ ኣይትኽእልን ተወሳኺ ዝርርባት ንምክያድ ድማ ልኡኽ ንምስዳድ ድልዋት ኣለና። እቲ ልኡኽ መደበሩ ኣብ ርእሰ ከተማ ኬንያ ናይሮቢ እዩ ክኸውን። ብስሩዕ ከኣ ናብ ኤርትራ ምብጻሕ ክገብር እዩ ኢላ። ኣብዚ እዋን ኣብ ስዊዘርላንድ ሕቶ ዕቑቦም ዝተነጽገ 260 ኤርትራውያን ሓተቲ ዕቑባ ከም ዘለዉ እዩ ዝግለጽ። ባይቶ ስዊዘርላንድ ከኣ እዞም ሕቶ ዕቑቦም ዝተነጽገ ኤርትራውያን ናብ ሳልሰይቲ ሃገር ክሰጋገሩ ኣለዎም ኢሉ ከም ዝወሰነ ተገሊጹ ዝነበረ ኮይኑ፣ ሕጂ ድማ እታ ሃገር ብዛዕባ ምምላስ ናይዞም ኤርትራውያን ሓተቲ ዕቑባ ምስ ኤርትራ ብስሩዕ ንምዝርራብ ኬንያ መደበሩ ዝገብር ልኡኽ ክትመዝዝ ምዃና እዛ ሚኒስተር ኢሚግሬሽን ናይ ስዊዘርላንድ ሓቢራ ኣላ። ስዊዘርላንድ ኣብ 2003 ሕቶ ዕቑቦም ዝተነጽገ ሓተቲ ዕቑባ ብመንገዲ ሴኔጋል ኣቢሎም ናብ ኣፍሪቃ ክምለሱ ውጥን ከም ዝነበራ ዝፍለጥ ኮይኑ፣ እንተኾነ ሴኔጋል ካብቲ ስምምዕ ቀልጢፋ ስለ ዘንሰሓበት እቲ ውጥን እውን ተግባራዊ ክኸውን ኣይከኣለን ነይሩ። ጉዳይ ምጥራዝ ስደተኛታት ሓተቲ ዕቑባ ብዙሕ ሕጋውን ሞራላውን መዳያት ዝትንክፍ ብምዃኑ፣ ብዝተፈላለዩ ወገናት ተጣበቕቲ ሰብኣዊ መሰላት፣ ሃይማኖታውያን ትካላትን ካልኦትን ክንቀፍን ክኹነንን ጸኒሑ እዩ። ኣብ ዶብ ኢትዮጵያን ሶማልን ንኣልሸባብ ዝሃድኑ ዝነበሩ ሰራዊት ኢትዮጵያ ንኣልሸባብ እንዳሰዓቡ ብዘይ ፍቓድ መንግስቲ ሶማል ዶብ ጥሒሶም ናብ ሶማል ከም ዝሰገሩ ተገሊጹ። ሶማል ምስ ኢትዮጵያ ኣብ ዘዳወባ ከባቢታት እትርከብ ግዝኣት ሄራን እትርከብ ከተማ ማታባ ነበርታ ኣብ ዝሃብዎ መግለጺ፣ በሽሓት ዝቑጸሩ ከቢድ ብረት ዝዓጠቑ ወተሃደራት ኢትዮጵያ ከም ዝረኣዩ እዮም ገሊጾም። ኣመሓዳሪ እታ ከተማ ኣብ ዝሃቦ ሓበሬታ፣ እቶም ወተሃደራት ዕጡቓት ኣልሸባብ እናሰዓቡ ብዘይ ፍቓድ መንግስቲ ሶማል ዶብ ሰጊሮም ናብ ሶማል ከም ዝኣተዉ እዩ ገሊጹ። ኣብ ደቡብ ሶማልያ ኣብ እትርከብ ዞባ ሄራን ኣመሓዳሪኣ በሺር ዓብድራህማን ድማ ኣብ ዝሃቦ ሓበሬታ፣ ናብ ሶማልያ ኣትዮም ዘለዉ ወተሃደራት ኢትዮጵያ ቁጽሮም ክሳብ 3000 ከም ዝበጽሕ ገሊጹ ኣሎ። ካብዞም ካብ 3000 ክሳብ 4000 ዝበጽሑ ናይ ኢትዮጵያ ወተሃደራት፣ ገሊኦም ኣብ ዶባት ናይ ሶማል ካብ እትርከብ ናይ ኢትዮጵያ ከተማ ፈርፈር ተበጊሶም ናብ ሶማል ከም ዝኣተዉ ተገሊጹ ኣሎ። እዚ ኣመሓዳሪ ናይቲ ዞባ ብተወሳኺ፣ ድሕሪ እቲ ዘጋጠመ ፍጻመ ምስ ወተሃደራት ኢትዮጵያ፣ ኣመሓደርቲ እቲ ዞባን ፈደራል መንግስቲ ሶማልን ዝርርብ ድሕሪ ምክያዱ፣ እቶም ሰራዊት ናብ ዝመጽዎ ቦታ ከም ዝተመልሱ እዩ ኣመልኪቱ። ነዚ ምስጋር ዶብ ሰራዊት ኢትዮጵያ ብዝምልከት ግን ክሳብ ሕጂ ብመንግስቲ ኢትዮጵያ ዝወጸ መግለጺ የለን። ሓንቲ ኣብቲ ከባቢ እትዝርጋሕ ሄራን ኦንላይን እትበሃል ማዕከን ዘርጊሓቶ ኣብ ዘላ ሓበሬታ ድማ፣ ሰራዊት ኢትዮጵያ ኣብ ጥቓ ዶባዊት ከተማ ፈርፈር ዝተረኣዩ ዕጡቓት ኣልሸባብ እናሃደኑ እንከለዉ፣ ናብ ዶብ ሶማል 70 ኪሎ ሜተር ሰጊሮም ከም ዝኣተዉ እያ ገሊጻ። ሰራዊት ኢትዮጵያ ብዘይ ኣፍልጦ ፈደራላዊ መንግስቲ ሶማል ዶብ ሶማልያ ሰጊሩ ክኣቱ እዚ ናይ መጀመርታ ኣይኮነን። ቅድሚ ክልተ ሰሙን ብተመሳሳሊ ኩነታት ኣባላት ሰራዊት ኢትዮጵያ ናብቲ ሄራንን ባኮልን ዝተባህለ ዶባዊ ከባቢታት ሶማል ሰጊሮም ኣትዮም ነይሮም እዮም። እዚ ሕጂ ኣጋጢሙ ዘሎ ምእታው ሰራዊት ኢትዮጵያ ናብ መሬት ሶማል፣ ዲፕሎማስያዊ ዝምድና ክልቲአን ሃገራት ኣብ ዝተሓተ ደረጃኡ እንከሎ የጋጥም ዘሎ ብምዃኑ፣ ነቲ ዘሎ ዘይምስምማዕ ነዳዲ ከይውስኸሉ እዩ ስግኣት ሓዲሩ ዝርከብ። ኣብ ኢትዮጵያ ኮይኑ ከም ጋዜጠኛ ንዝተፈላለያ ማዕከናት ከም ጋዜጠኛ ኮይኑ ዝሰርሐ ቶም ጋርድነር፣ ብዛዕባ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ቅድሚ ናብ ስልጣን ምምጽኡን ድሕሪ ናብ ስልጣን ምምጽኡን ዘጋጠመ ኲናትን ምስ ኤርትራ ዝፈጠሮ ርክባትን ህሉው ኩነታትን ኣመልኪቱ መጽሓፍ ይዝርግሓሉ ኣብ ዘሎ እዋን፣ ኣብ ዘ ጋርድያን ዘርጊሕዎ ኣብ ዘሎ ኣብ መጽሓፉ ብዝርዝር ክግለጽ ዝኾነ ሓጺር ጸብጻብ፣ ኣሜሪካ ንኤርትራን ኢትዮጵያን ካብ ጽልዋ ቻይና ንምርሓቕ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ 2018 ምስ ኤርትራ ስምምዕ ሰላም ከም ዝገብር ከም ዝገበረት ገሊጹ። እዚ ጋዜጠኛ ዘርጊሕዎ ኣብ ዘሎ ጽሑፍ፣ ኣሜሪካ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ 2018 ናብ ስልጣን ኣብ ዝመጽኣሉ እዋን ብሉጽ መሓዛ ምዕራባዊ ዓለም ተገይሩ ይረአ ከም ዝነበረን ኣብ ወለዶ ሓደ እዋን ከጋጥም ዝኽእል ንረብሓታት ኣሜሪካ ኣብቲ ዞባ ዝደፍእ ከም ዕድል ተራእዩ ከም ዝነበረን ገሊጹ። እቲ ረብሓታት ኣሜሪካ ተባሂሉ ዝተገለጸ ረብሓ ድማ ንኢትዮጵያ ካብ ጽልዋ ቻይና ምውጻእን ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ድማ ኣንጻር ምስፍሕፋሕ ቻይና ኣብ ዝግበር ቃልሲ ኣሜሪካ ከም ኣገዳሲ ባእታ ኮይኑ ክነጥፍ ይደልይዎ ከም ዝነበሩን እውን ገሊጹ ኣሎ። ብተወሳኺ እዚ ጋዜጠኛ ኣሜሪካ ኣብ ልዕሊ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከምዚ ዓይነት እምነት ዘንበረት እቲ ቀዳማይ ሚኒስትር ብውልቂ ምስ ሰበ ስልጣን ኣሜሪካ ኣብ ዝገበሮ ርክባት ነቲ ንቻይና ዝመርሕ ዴሳዊ ሰልፊ ወይ ኮሚኒስት ሰልፊ ኣምላኽ ኣልቦ ኢሉ ይገልጽ ከም ዝነበረን ንምዕራባዊ ዓለምን ናይ ካፒታሊዝም ስርዓተ ቆጠባን ድማ ከም ብሉጽ ኣብነት ገይሩ የቕርብ ስለ ዝነበረ ምዃኑ ገሊጹ ኣሎ። ኣሜሪካ ኸኣ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘለዋ ደገፍ ብዘርኢ መልክዕ ካብ 2018 ክሳብ 2023 ጥራይ 4.1 ቢልዮን ዶላር ሓገዝ ንኢትዮጵያ ከም ዝሃበት፣ ካብዚ እቲ 600 ሚልዮን ዶላር ኣብ ናይ ዴሞክራስን ናይ ቆጠባ ለውጥን ኣብ ጥቕሚ ዝውዕል ከም ዝኾነ እውን ሓቢሩ። ብጀካ እዚ እውን ኣብ ኢትዮጵያ ዝርከብ ኤምባሲ ኣሜሪካ ኣብ ውሽጢ ናይ ኢትዮጵያ ሚኒስትሪታት ኣማኸርቲ ክቆጽር መደባት ሓንጺጹ ምንባሩ እውን ሓቢሩ። እቲ ቀዳማይ ሚኒስተር ቅድሚ ኲናት ትግራይ ምጅማሩ ኣብ ምዕራባዊ ዓለም ብሰበ ስልጣን ከም ምስኡ ብኣካል ምርኻብ ፍሉይ ዕድል ዝረአ ህቡብነቱ ከም ናይ ሆሊውድ ተዋሳኣይ ከም ዝነበረን ከም በዓል ቀዳማይ ሚኒስተር ብሪጣንያ ነበር ቶኒ ብሌር ድማ መስተንክር መራሒ ተባሂሉ ከም ዝተገለጸን መጻኢ ኢትዮጵያ ኣብ ኢድካ እንድሕር ኮይኑ ኸኣ ብዛዕባ መጻኢኣ ርእሰ ምትእምማን ኣለኒ ዝብል መግለጺታት ከም ዝተዋህቦ እውን እዚ ጋዜጠኛ ኣብ ጽሑፉ ኣቐሚጡ ኣሎ። እቲ ጋዜጠኛ ቀጺሉ ንምዕራባውያን ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሞዴለይ ካፒታሊዝም እዩ ይብሎም ከም ዝነበረን ኣብ ናይ ምዕራብ ሰበ ስልጣን ካብ ዝነበሮ ህቡብነት ዝጅምር ድማ ሓደ ካብ ናይ ሃገራት ምዕራብ ዲፕሎማሰኛ ሚኒስተራተይ ፈርመልና ከይብልዎ እየ ዝሰግእ ብምባል እቲ ዝነበረ ህቡብነት ኣጉሊሑ ከም ዝተዛረበ እውን ጽሒፉ ኣሎ። ቀጺሉ እዚ ጋዜጠኛ ምምሕዳር ዶናልድ ትራምፕ ብዙሕ መጽናዕቲ ከየካየደ ነቲ ኣብ ኢትዮጵያን ኤርትራን ከምኡ ድማ ኣብ ቀርኒ ኣፍሪቃ ብሓፈሻ ንኣሜሪካ ወኪሉ ንነዊሕ ዓመታት ዝሰርሐ ዶናልድ ያማሞቶ ዝበሃል ኣሜሪካዊ ዲፕሎማሰኛ ኤርትራን ኢትዮጵያን ሰላም ገይረን ካብ ጽልዋ ቻይና ዝወጻሉ መንገዲ ከናዲ ሙሉእ ስልጣን ሂቡ ከም ዘዋፈሮ እዩ ገሊጹ። ዶናልድ ያማሞቶ ድማ ኣብ ወርሒ ሚያዝያ 2018 ናብ ኢትዮጵያ ኣብ ዝበጽሓሉ እዋን ኣብይ ኣሕመድ ነቶም ናይ ኣሜሪካ ዲፕሎማሰኛታት እንታይ ክገብር ትደልዩኒ ኣለኹም? ኣሜሪካ እንታይ ክገብር ትደልየኒ ኣላ? ዝብል ሕቶ ከም ዘቕርበሎም እቲ ምምሕዳር ትራምፕ ዝለኣኾ ኣሜሪካዊ ዲፕሎማሰኛ ኸኣ ነዚ ናይ 20 ዓመት ናይ ኤርትራን ኢትዮጵያን ምስሓብ መደምደምታ ግበረሉ፣ እዚ ኢና ንደሊ ዘለና ከም ዝበሎ እዩ ገሊጹ። ቀንዲ ዕላማ ሕቡራት መንግስታት ኣሜሪካ ኸኣ ኣብቲ ጉዳይ ኤርትራን ኢትዮጵያን ሰላም ገይረን ካብ ጽልዋ ቻይና ንምውጻእን ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ከኣ ኣብቲ ዞባ ምስፍሕፋሕ ቻይና ኣብ ምቅላስ ክጠቕሞም ደልዮም ምንባሮም እውን ጽሒፉ ኣሎ። ኣብ መፋርቅ 2020 ድማ ኲናት ትግራይ ጀሚሩ። ኣብቲ ዝቐጸለ 2 ዓመት ኣብ ኲናት ትግራይ ኣስታት 600,000 ድሕሪ ምጥፍኡን ስምምዕ ሰላም ድሕሪ ምፍራሙን ሕጂ እውን ኣሜሪካን ሕብረት ኤውሮጳን ኣብ ልዕሊ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዘለዎም ተስፋ ከም ዘይተጸንቀቐን ገና ከበራብርዎ ይደልዩ ከም ዘለውን ምምሕዳር ጆ ባይደን ከኣ መንግስቲ ኢትዮጵያ ድሕሪ ደጊም ኣብ ገሰስ ሰብኣዊ መሰላት ኣይነጥፍን እዩ ዘሎ ኢሉ ከም ዝወሰነ ከም ኣብነት ኣቕሪቡ እዩ። እዚ ጋዜጠኛ ኣብይ ኣሕመድ ናብ ስልጣን ክመጽእ እንከሎን ኣብ ስልጣን ምስ መጸን ብዛዕባ ዝነበረ ኩነታት ኣብዚ ሓጺር ኣብታ መጽሓፉ ግን ዝሰፍሕ ጸብጻብ ኣቐሚጡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።